መድ በድጋሜ ከአሜሪካ የስልክ ጥሪ ደርሷቸዋል። በቀጠናው እየፈጠሩት ያለው ቀውስ ደግሞ ዋነኛ የመነጋገሪያ አጀንዳ ሆኗል። የአሜሪካው የውጭ ጉዳይ ሚኒስትር ማርኮ ሩቢዮ የአፍሪካ ቀንድ ሰላምና ቀጠናዊ መረጋጋትን በተመለከተ ከጠቅላይ ሚኒስትር አብይ አህመድ ጋር በስልክ መነጋገራቸውን የዋሽንግተን የውጭ ጉዳይ መስሪያ ቤት አሳውቋል። የብልጽግናው ፕሬዝደንት ከአሜሪካ በተለይም ከውጭ ጉዳይ መስሪያ ቤቱ ተደጋጋሚ የስልክ ጥሪ እየደረሳቸውም ቀጥሏል። ባለፉት 2 ወራት ይፋዊ የሆነው ውይይት መደረጉ ሲነገር ያሁኑ ለሁለተኛ ጊዜ ነው። ባሳለፈው ነሐሴ በነበረው ውይይት ላይ ደግሞ የውጭ ጉዳይ ሚኒስትሩ ማርኮ ሩቢዮ በቀጠናው የውይይትና የመረጋጋት አስፈላጊነት ላይ አጽንኦት ሰጥተው ለጠቅላይ ሚኒስትር አብይ አህመድ ማንሳታቸውን መስሪያ ቤታቸው አሳውቆ ነበር። ይህንን ተከትሎ ኣብዚ ሕጂ አገዳሲ ኩነታት ኢና ንርኢ ዘለና መጀመሪያ ማርኮ ሩቢዮ ሚኒስትር ጉዳያት ወፃኢ ናይ አሜሪካ ከምኡ ድማ ናሽናል ሴኩሪቲ አድቫይዘር ናብ አብይ አሕመድ ኣብዛ ዓመት እዚኣ ጥራይ መበል ሳልሳይ ግዜ ይድውለሉ ኣሎ ኣብዚ ዓመት እዚኣ ዲ ወላ ክኸውን ይኽእል እዩ ሜቢ ካብ ዓመት እዩ ኣደነ ብዙሕ ግዜ ደው ይልሉ ኣሎ and እንታይ ተዘራሪቦም let's have a look እንታይ ተዘራሪቦም ኣሎ እዚ እቲ ኣብቲ ዌብሳይቶም ዘሎ እዩ Secretary Rubio's call with Ethiopian Prime Minister Abiy ይብል ኣሎ ዕለት 11 ወርሒ 3/16 The below is attributable to Principal Deputy Spokesperson Tommy Pigot. Secretary of State Marco Rubio spoke today with Ethiopian Prime Minister Abiy Ahmed Ali. The Secretary and Prime Minister discussed their shared commitments to regional stability, counter-terrorism cooperation, economic prosperity, and building a foundation for long-term security in the Horn of Africa. So this is كله بلا بلا يو. نزي أمونغو ديخ زبالة كوينات كله ديخ زبالة كويناتنا إيران قالن كله نعبد دويلهم بزعبا حبراوي بلتقنا قطبا بلتقنا زلنا زمدناتات نمحيال نوح زيت أما تقلق لذي نخت مثل تزاربي تقندي أب تحت اللاتكم long term security in the Horn of Africa عند زرباناتهم بزعبا اللوز زلو كونتات ناي security حتى كالاي دما قبل علوني لهم بلو ناي كلتيوم commitment to regional stability ناي زوباوي رقعت counter terrorism operation ذاتهم أقدر سنتاتهم سلزي نأبي عمد دوي لهم لزلو سلمن تايو أب كميز بلا معباليهم نزنا قر نزو سانز وسيلهم وزلو كنبل ببزح من قدي بزحت رياكت قبروا له رينا لنا لذي قال نت دبلوماسيا وقام كان ناي أمريكا كيلاتات ناتو تايلهم ما تنقع تاي بوزلو كم زين سمع سنانا نتزوبا تبسبس سلزلا حتى تنقع أب تقول داينا تدما تقول داينا السودان وانت زراري بون كم زلو يزنقر نبير ترى كينات تكبر كالاي نقوم شيتن سمع زلنا دارجا التمين ستريم ميديا محل توز قبر زول حبريتا نزي مسل سمعوه كانت حاسس لزغنا سلام تايدو يلهم لله አይገባም የሚለው በጥያቄ ምልክት እንዳለ ሆኖ በሀገሪቱ የነዳጅ No sorry there was this where is the video نيرات نحنت أنا بزلوا كنتات كريكم لحن yes this one Fears are now growing of another war in Ethiopia, which could also have devastating consequences. 3 years ago, a peace agreement was signed between the Ethiopian government and the Tigray People's Liberation Front, which was fighting for control over their region in the north, which borders Eritrea. Hundreds of thousands were killed. Now another... معالتي أبزن زحلفة حمشت معالتي ويون سومن زخود دارجا كلاتهم عبيتي mainstream media الجزيرة بلو BBC بلو كلاتهم عبيتنا أمريكا بارتيكل سوم يكون كلهم ኩናት ኣብ ትግራይ ክጅምር ከም ዝኽእል ተዛሪቦም ኣሎ ኣብ ኤርትራ ይሕውስ ወይ ግን ኩሉ ግዜ ኩናት ኣብ ትግራይ ክጅምር ከም ዝኽእል እዚ ድማ እንታይ ዘርኢ ዘሎ እቲ ኣሜሪካ ኣብ ትግራይ ወይ ኣብ ኢትዮጵያ ዘሎ ኩነታት ካብ ግዜ ናብ ግዜ እናተሓሳሰባ ይመጽእ ከም ዘሎ ግን በዚ መንገዲ እዚ ድማ እቲ ጉዳይ መፍትሒ ወይ እውን መዕለቢ ክረክብ ይኽእል ኢልካ ድማ ክትግምት ኣይትኽእልን ኢኻ no there is another issue ኣብዚ ኩነታት እዚ ብዙሕ ሰብ ግምት ክቦ ዝግባእ ዋላ እኳ እዚ ኩናት ይብሉ እንተለዉ እቲ ጉዳይ ኪኑ ዝኸደ እዩ ንዓታቶም ብብዙሕ መንገዲ ክትዛረበሉ ትኽእል ብፍላይ ኣብ ጉዳይ ናይ ሱዳን ዘሎ ተሪኢና እቲ ኩነታት ቀሊል ኣይኮነን ንሱዳን ኣሜሪካ እንታይ ዓይነት ፖለቲካ ትኽተላላ ኣብ ሱዳን ስለዚ እዚ ሕጂ ናይ ኣሜሪካ ዎርኒንግ ዝመፅእ ዘሎ ነቲ ኩነታት ኣብ ትግራይ ዘጋጥም ዘሎ ጥራይ ዘይኮነስ ኣብ ሱዳን ዘሎ ኩነታት ይርእይዎ ኣለዉ ኣብ ሶማልያ ዘሎ ኩነታት ይርእይዎ ኣለዉ ቀንድን ዓብን ድማ حوت كجبر زخل زبال زلولن كنه صنيعنا كنرينا مستنا ما كلام مبرق سلتحازسو بحفشا
كم تريوا زلهم أبزون كسمعت خليهم points of contentions. One of the things is that the war that was fought between 2020 and 2022 displaced close to 1 million people, many of them Tigrayans who were forcefully displaced from disputed areas. So one of the provisions of this agreement was for these displaced people to return to their makeshift. Tigray is Ethiopia's northernmost province, and بحفشة كم نريد زلنا أنتو كنتات ببزح من قدي كسفافع كم زخل يوم دزارة بزلو ناي تقراي دحرو وعل بريتوريا تتكبيرو تي تمزابيلو زلونا بجزو كملا سلو زخل أقات عمك في الترنير ويم زولو أب كم زارة بعد ما حنت اللاتهم كل جزء كم أمام فيك بلواز قبهم ناي قد ناي إرترا كتك أسأل كابزي زي اسمه. And during the war, it was the ally of the government. However, after the peace deal, relations between the Ethiopian government and the Eritrean government have deteriorated, and now they are in open hostilities. So the fear now is any war that's to break out between, let's say Ethiopia and Eritrea is going to involve Tigray. That Tigray is going to be the battlefield, and the Ethiopian government accuses the Tigrayan forces of creating new alliance with the Eritreans. So because of all this shifting of alliances, بحفشة كم تريوا زلهم تقداي أمودة مسير ترات عيسكا حدا معلبي مقبارو كل جزاتي أزار عربي بس لزغونة there was this كارتا مالتيو نزا كارتا تراي حزولي أبزي انتاينا نرزلنا تقداي ناي تقراي قداي اللو نتصمدو كم تارجت جيرو ولا بلسقنا بحال ناي السودان قداي اللو ناي إرترا قداي اللو سلازا أبزي قداي زي دونالد أزي منيستر جزاتو ساينا أمريكا ناب أبك دول كله أتكونتات أب كبيد زغونة كونتات كم زلوي زنقر جلو أزيز السمعي مثلا نبلسقنا لنكني قلت ثلاث نقرات غير له حاده نقدام قرومو كبلكم خلي نقدام قرومو يوي إمارات كم زازريكم صنعكو لو ما معلت تراي كندي ملكعتا تخايد لالو أبز بحالو لزلو نفاريتو العيلو ناب أبدابي تراي له بلسقنا أبي أحمد نفاريتو العيلو ناب بلسقنا ناب إمارات تراي له أبدابي كم زتريو زلهم ጠቅላይ ሚኒስትር አብይ አህመድ ናይ ስራሕ ርክብ ንኸካይድ ሎምረ ኣርፊዱ ናብ ኤማራት ተጓዒዙ ከም ዘሎ እዮም ዝነግሩ ዘለዉ now this is a very very desperate call ነዚኣ ናይ ዓቕሊ ፅበትን ናይ ጭንቀትን ክንብላ ንኽእል ኢና ቅድሚ ነዚኣ ምግባሩ ግን ሓንቲ ነገር ገይሩ ነይሩ ንሳ እውን ከም ድራማ እውን ክትርእይዋ ትኽእሉ ኢኹም ምክንያቱ ኣብ ድራማ ስለ ዘሎ እቲ መራሒ ምስ ድራማ እውን ክትርእይዋ ትኽእሉ ኢኹም እዚኣ ሓንቲ ተኻይዳ ነይራ ኣብዚ እቶም ናይ ቀርኒ ኣፍሪቃ መራሕቲ ዝበሃሉ ተራኺቦም ነይሮም ከምዛ ትርእይዎ ዘለኹም ናይ ሶማልያ ኣቢ ከምኡ ድማ ናይ ጅቡቲ ዑመር ገለ ተራኺቦም ነይሮም ኣብ ጅቡቲ ተራኺቦም ነይሮም ብዛዕባ ኩነታት ናይ ቀርኒ ኣፍሪቃ ተዛትዮም ነዚ ኩናት ናይ ማእከላዊ ምብራቅ እንታይ ፅልዋ ክፈጥረልና ይኽእል ብዝብል ኣርስቲ ተዘራሪቦም ዝብል ሓበሬታ ወፂኡ ነይሩ እቲ ስእሊ መበል ካልኣይ ግዜኦም ኣብ ሓፂር ግዜ ሰለስተ መራሕቲ ኣብ ዝሓለፈ ኣብ ክልል ሶማል ናይ ኢትዮጵያ ኣብይ ኣሕመድ ዓዲሞም ብሓደ ከም ዝወዓሉ ዝከር ኮይኑ ሕጂ ድማ ብዕድመ ናይ ጅቡቲ ኣብ ግዜ ረመዳን ካ ስለ ዘለዉ እቶም ክልተ ኣብ ጅቡቲ ከም ዝተራኸቡ ይንገር ኣሎ ናው ስሉሳዊ ኪዳን ስሉሳዊ ዝምድና ናይ ዘን ሰለስተ ሃገራት ንዓቢ እዚ ፅቡቕ ስእሊ ይዝህቦ ዘሎ ፅቡቕ ጥቕሚ ኣለዎ እዚ ዓበ ጥቕሚ ኣለዎ ንዓቢ ነቶም ካልኦት እውን ከም ኣርስቶም ግን ነቲ ብልፅግና ንኣብይ ኣሕመድ ኣዝዩ ኣገዳሲ ምክንያቱ በተደጋጋሚ ብናይ ዞባዊ ዝርገት ዝኽሰስ ዘሎ መራሒ ስለ ዝኾነ ነዚያ ፅቡቅ ገይሩ ሽፋን ይገብረላ ኣሎ ጅቡቲ ምስ ዓቢ ክራኸቡ they have every reason ምክንያቱ ገይሮም ካብኦም እዩ ንኩሉ ግዜ ወላኒ ካብ ኢትዮጵያ ስጋት ኣሎ ምስ ኢትዮጵያ ክራኸቡ ጅቡቲ ንቡር እዩ ናይ ሶማልያ ምስ ዓቢ ስለምንታይ ይራኸብ ኣሎ I don't understand it እንታይ እቲ ኢንተረስት ናቱ ወይ እንታይ ክገብር ያው ዝራኸብ ዘሎ I don't know I really don't know እንታይ እቲ strategic plan ናቱ ምክንያቱ ኣብይ ኣሕመድ ስቲል ምስ ኢማራትን ምስ እስራኤልን ኮይኑ ንሶማሊላንድ እውን ሬኮግናይዝ ናይ ምግባር ተኽእሎ ኣለዎ ይበሃል እዩ እንተደየለ ድማ ምስ እስራኤልን ምስ ኢማራትን ወጊኑ ዘሎ እዩ ኢማራት ድማ ነቲ ሃገርቲ ከተፍርሶ ትደሊ ዘላ ነቲ ሶማልያ ዝበሃል ስለዚ ስለምንታይ እዮም ዝራኸቡ ዘለዉ ንብዙሓት ሰባት እውን ዝገርም ዘሎ ኩነታት እዩ እዚኣ ምስ ገበረ ካብኣ ተመሊሱ ናብ ኣቡዳቢ ከም ዝኸደ ይንገር ኣሎ ኣቡዳቢ ይኸይዱ ድማ ኣብ ርግፅ እንታይ ክገብር ይኽእል ኣብዚ እንድሕሪ ኢልኩም ናብ ኣቡዳቢ ይኸይዱ ዘሎ ብክልተ ሰለስተ መንገዲ ክትርእይዎ ትኽእሉ ኣነ ከንብቦ ከለኹ ማለት እዩ ኣሜሪካ ደው ኢሎምሉ ነይሮም ናይ ኣሜሪካ ሰክረታሪ ኦፍ ስቴት ደው ኢሉሉ ነይሩ
መጠንቀቅታ ይቦ ከም ዘሎ ይነገራሎ ባይ ዘ ወይ እዚያ ካላ ክትኩም ባሶሪ እዚያ ካስ ምስቶም ካቢነ ናቱ ድዮም ወላ እንታዮም ኣብ ሺሻ ድማ ሺሻ ናቱ እናጨለጠ ከለካ ውፅኡ ነይሩ መቸም ንዓቢ ብኸመይ መንገዲ ትሪዮ ከከም ድሌትካ እንድዩ ነዛ ስልጣን ከም ዓቢ እንጆይ ዝገብራ ሰብ የለን ኣንቲ ደርፊ ነራ ናይ ጣኒቆ እንታይ ትብል ወላ ይከሰብ ትብል ደርፊ ነራ ነዛ ስልጣን ሲ ወላ ይከሰብ ኢሉ ከም ቤላ ገይሩ እንጆይ ዝገብራ ዘሎ ኣብ ሂወቱ ክገብሮ ዝደለየ ኩሉ ይገብረሉ ኣብይ ኣሕመድ ማለት ካልኦት ሰባት ሓላፍነት ይስምዖም ስክፍታ ይስምዖም ገለበለ ኣብይ ኣሕመድ መራሒ ናይ ሃገር ጥራይ ዘይኮነ ናይ ብዙሕ ህዝቢ ዘለዎ ሃገር መራሒ እዩ ንባዕሉ ግን ቆልዓ ስለ ዝኾነ ዘዝገበራ ንሕኛ መነዚ ሓደ መራሒ ወልፊ ክህልዎ ይኽእል ሽጋራ ክስዕብ ይኽእል ሽሻ ክስዕብ ይኽእል ስናብ ቤግ ዴል ኣብ ሶሻል ሚድያ ፖስት ይገብሮ በላዊ ኤኒዌይ ከዛ ዝብለኩም ኣብይ ኣሕመድ ነዛ ዘላቶ ግዜ ሂዝ ሪሊ ኢንጆይንግ ኢት ክትረግሞ ዲኻ ክትምርቆ ንዓኻትኩም ይምልከት ኣነ ግን የስዓኒ እቲ ዝገብሮ ኩነታት ሃገር ኣብ ከቢድ ዝበለ ከመይ ዝበለ ዓዘቕታት እያ ኣለና ተባለት ንሱ ግን ኣብ ፋን ወይ እውን ኣብ ምዝንጋዕ ከም ዘሎ ንሪኦ ኣለና ሕጂ ኣብዚኣ ክልተ ሰለስተ ነገራት ኮኔክት ክንገብር ኢና መጀመርያ there was this story let me go ኣብዚኣ ካልአይቲ ክፋል ነይራታ ነዚኣ ኩነታት እዚኣ ብኸመይ ክንሪኣ ኢና መሲልኩም እስከዚያ ስምዑለይ ለንቀነ ወፂያ ዘላ ሓበሬታ እንድያ በዚያ ንጀምር እስከ ኩናት ኣሜሪካን እስራኤልን ምስ ኢራንን ንዕፅዒቡ ዝተፈጥረ ቅልውላውን ቀረብ ክሳብ መዓዝ ከም ዝፀንሕ ስለ ዘይፍለጥ ሕብረተሰብን ትካላትን ነዳዲ ብልዑል ቁጠባ ክጥቀሙ ፀዊዑ ሚኒስትር ኣሕመድ ሽደ ብሰንኪ እቲ ኩናት ዘጋጠመ ምውሳኽ ዋጋ ነዳዲ ዘፍርሕ ብምባል ዝገለጸ ኮይኑ ተወሳኺ ስጉምትታት ቁጠባ ነዳዲ ወግዓዊ ከም ዝኸውን ሓቢሩ ኢትዮጵያ ካብ ሃገራት ወሽመጥ ዓረብ ብመፃብቦ ሆርሙዝ ኣቢላ ነዳዲ እተእቱ ነይራ ብሰንኪ እዚ ኩናት ዋጋ ነዳዲ ንሓደ በርሚል $120 በፂሑ ነይሩ እዚ ድሕሪ 2022 ንፈለማ እዋን እዩ ሎሚ መዓልቲ ድማ ንሓደ በርሚል $89 ይሽየጥ ኣሎ እዚ ኣጋጢሙ ዘሎ ቅልውላው ምውሳኽ ዋጋን ብትኽክል ካበይ ዝነቐለ እዩ ላየን ፅጋብ ንምሁር ቁጠባ ፍትዊ ወልዳይ ኣዘራሪባቶላ ብመሰረቱ ናይ እንካን ናይ ጠለብን ናይ ቀረብን ውፅኢት እዩ ዝሕጂ ንሪኦ ዘለና ዋጋታት እትቐርብ ብመፃብቦ ሆርሙዝ ዝሓልፍ ብዝሒ ነዳዲ መብዛሕትኡ ገዛ ንእሽተይ ፀባብ ናይ 30 ኪሎ ሜትር ስፍሓት ዘለዋ መፃብቦ እዩ ዝሓልፍ እዚ ከባቢ 20 ሚእታዊ ናይቲ ኣብ ዓለም ናብ ናይ ነዳዲ ዕዳጋ ዝሽየጥ ብዝሒ ነዳዲ ከባቢ 20 ሚእታዊ ይኸውን ማለት እዩ 20 ሚእታዊ ዝበሃል ዘሎ ብዓለም ደረጃ ተሓሰብ እምበር ንገሊአን 67 ሚእታዊ ክኸውን ይኽእል እዩ ምክንያቱ ሰሜን ኣሜሪካ ርእሳ ክኢል እያ ነዳዲ ላቲን ኣሜሪካ እውን ኣብቲ ከባቢ ኣቐረባት ኣለዋ መብዛሕትኡ ኤውሮፓን ኤሽያን ኣፍሪካን እዩ ስለዚ ንገሊአን እዚ 10% ናይቲ ናይ ነዳዲ ኣውትፑት ኢና ንሓስቦ ካብኡ ንገሊአን 60 ሚእታዊ ክኸውን ይኽእል ንገሊአን 70-80 ሚእታዊ ክኸውን ይኽእል ስለዚ ክንድዚ ዝኣክል ብዝሒ ነዳዲ ካብቲ ዕዳጋ ክበኩል እንከሎ እቲ ዋሕዲ ብመሰረቱ ኣብቲ ዕዳጋ እውን ትሪኢኻ ምክንያቱ ኦኬ እዚ እቲ ስነ ቁጠባ ናይቲ ነዳዲ ኢና ንርኢ ዘለና ናብ ብልፅግና ንብለሶ ወር ኤግዛክትሊ ትርጉም እንታይ ትርጉም ኣለዎ እዚ ክንብል ከለና ናብ ብልፅግና ዓብ ትርጉም ኣለዎ ኢትዮጵያ ብዙ ግንባሮችን እየከፈተ ነው። ከህወሓት ጋር ጦርነት ውስጥ ይገባል አይገባም የሚለው በጥያቄ ምልክት እንዳለ ሆኖ በሀገሪቱ የነዳጅ ዋጋ በከፍተኛ ደረጃ ንሯል። ከመናሩን ባሻገር ከየማደያ ጣቢያው የሚገኝ አይደለም። ከፍተኛ ችግር እየተፈጠረ ነው ያለው። እስቲ ምንድን ነው ያለው? መሳይ ታስታውስ ከሆነ ከ15 ቀናት በፊት የሀገሪቱ መከላከያ ሰራዊት በሙሉ ከባባድ መሳሪያዎችን ስትራቴጂክ የጦር መሳሪያዎችን ይዞ ወደ ትግራይ ድንበርና ወደ ኤርትራ ድንበር በቡሬ በኩል በአፋር አድርጎ የኤርትራ ድንበር አካባቢ ጦርነት ከፍታለሁ ከእንግዲህ በኋላ አሰብ በእጃችን እናስገባለን የትግራይ ኃይሎችንም እንደመሳለን እርስ በርሳቸው ተከፋፍለዋል በማለት የሀገሪቱን ጦር በሙሉ ከአማራ ክልል እየሾለከ እየተመታ በመውጣት ወደ ትግራይ ክልል የሄደበት የትራንስፖርት ዋነኝነት በአማራ ክልል በርካታ መኪኖች በግዳጅ ተይዘው ትልልቅ ካሚዮኖች ሎሜድ የሚባሉ እንታይ እዮም ዝብሉ ዘለዉ ከም ትሪእዎ ዘለኹም ብልፅግና ኣብ ዝሓለፈ ንኤርትራ ወራር ከካይድ ብምባል ገጅፍ ዝኾነ ወታደራዊ ቅልፅምናቱ ንሰሜን አንቀሳቂሱ ከም ዝነበረ ዝዝከር ኮይኑ ዳርጋ መብዛሕትኡ ናይ መጓዓዝያ መኻይን ባዕሉ ሒዝዎ ከም ዝነበረ ዝንገር ዘሎ ሕጂ ድማ ነዳዲ ስለ ዝኸበረ ኢማራት ኣብ ውግእ ስለ ዝኣተወት ውግእ ናይ ማእከላዊ ምብራቅ ድማ እናሓየለ ስለ ዝኸደ ብልፅግና ድማ በይኑ ይኮነ ምሳቶም ተጎራቢቱ እውን ኩናት ክገብር ከቢድ ስለ ዝነበረ ፕላኑ ዝቐየረ ዝመስል ምቕያር ናይ ፕላኑ ብካልእ መንገዲ እውን ክንሪኦ ኢና ብሓፈሻ ኩነታት ናይቲ ቁጠባ ኣዝዩ እናገደደ ይኸይድ ኣሎ ናይ ነዳዲ ወሰኽ ድማ ከምዚ ሕጂ እቲ ሚኒስትር ፋይናንስ ናይቲ ሃገር ዝብሎ ዝነበረ ዝለዓለ ቁጠባ ናይ ነዳዲ ክካየድ ከም ዘለዎ ኣብ ኩሉ ነገራት ድማ ክጥንቀቕ ከም ዘለዎ ምክንያቱ ብነዳዲ ክፍንጀረሉ ዝኽእል ቦምቢ ስለ ዘለዎ እሱ ጥራይ ግን ኣይኮነን ዓቢ ሕሚምዎ ዘለዎ ሓደ
ሃይፐር ኢንፍሌሽን ኣብ መግቢ ኣጋጢሙ ከም ዘሎ እዮም ዝነግሩ ዘለዉ እዚ እቲ ነዳዲ እውን ዓበ ብልሽውና ፈጢሩ ስለ ዘሎ ብብልሽውና ዝወስዱ ዘለዉ ክሳብ ንሊትሮ ብ500 ብር ዝሸጡ ሰባት ከም ዘለዉ ኣብ ዝተፈላለዩ ቦታታት ኣብቲ 750 ካብ ካልእ ቦታታት ንሊትሮ ዝሽየጠሉ ቦታታት ከም ዘሎ እዩ ዝንገር ስለዚ እቲ ኩነታት ኣዝዩ ተበላሽዩ ስለ ዘሎ እንታይ ይብላ ኣሎ ሪጂናል ትራንስፖርት ፓራሊሲስ ኣብ ዞባታት መጓዓዝያ ጠጠው ኢሉ ከም ዘሎን ንኣብነት ኣብ ኣምሓራ ዞባ ክልል ኣምሓራ ጎንደር ድዩ ባረዳር ድዩ ደሴ ድዩ ካልኦት ትራንስፖርት ሃዝ ኒርሊ ሲዝድ ዳርጋ ትራንስፖርት መጓዓዝያ ጠጠው ኢሉ ኣሎ ዊዝ ሪጋ ክሳብ 600 ክሳብ 700 መኻይንን ረክሻታትን ነዳዲ ክመልኣ ጠጠው ኢለን ስለ ዝውዕላ ስለዘይርከብ ድማ ካብኡ ቀፂሉ መናብሮ ሃይፐር ኢንፍሌሽን ካብ ተራ ኢንፍሌሽን ናብ ሃይፐር ኢንፍሌሽን ኣቲና ኣለና እዮም ዝብሉ ዘሎ ብፍላይ ናብቲ ዝብላዕን ዝስተን ንኣብነት ናይ ዘይቲ ናይ ፀብሒ ማለት እዩ እንታይ ይብሉ increased from ካብ 1850 ናብ 2550 ብር ደይቡ ከም ዘሎ ጣፍ ካብ 4 ብር ንኪሎግራም increased by ብ4 ብር ከም ዝወሰኸ ሽኮር now selling for እዚ ኣብ ኣዲስ ኣበባ 220 ይሽየጥ ከም ዘሎ እዮም ዝብሉ ዘሎ ብሓፈሻ እቲ ዋጋ ኣብ ኩሉ ደረጃ ወሲኹ ከም ዘሎ እዚ ድማ ነቲ መናብሮ እዚ ከየጋጠሙ ከሎ ከፊይዎ ዝነበረ ናብ ዝገደደ ይኸይድ ከም ዘሎን ንኣቢ ድማ እታ ዝዓበየት ፅፍዕት ክትኮነ ትኽእል እዚኣ ጥራይ ኣይኮነትን ሓንቲላ ኢትዮጵያውያን ከምቲ ዝድለያ ይዛረቡላን እዮም ቢካዝ ሓንቲ ካብቲ ዊክነስ ፖይንት ናቶም ስለዝኾነት ንብልፅግና ድማ ክትፍንጅሮ ትኽእል ነጥቢ ስለዝኾነት በራዮም ገና ሸው እዩ ንዑ ጥራይ ደይኮነስ ነቶም ሓያላት ኢና ባህልቲ እውን ከቢዳቶም ዘለያ እንታይ መሲልኩም እሳ let me find where that is yes here it is West Asia is rewriting the logistics of air travel and passengers everywhere are feeling it in their wallets. The trigger is fuel. After the American and Israeli strikes on Iran, oil markets reacted instantly. At one point on Monday, crude touched nearly $120 a barrel. According to the International Air Transport Association, prices of jet fuel rose more than 58% in just a week. كم تريود لهم jet fuel ناي نفرتي ندادي ب58.4% توسيخ له. ኢትዮጵያ ድማ ብልጽግና ተቐንዲ ምንጭ እቶቱ ኢትዮጵያን ኤርላይንስ እዩ ስለዚ እቲ ኤርላይንስ ናቱ ኣብ ብዙሕ ናይ በረራ ቦታታቱ ተዓፅዮም ኣለው ናይ ቁጠባን ምንጭ ናቱ ንሶምን ክሳብ ልዕሊ 100 ሚልዮን ዝረብሓሉ ዝነበረ ዕዳጋ ተዓፅይዎ ኣሎ ጥራይ ኣይኮነን ኣብቲ ተሪፍዎ ዘሎ ዝጓዓዞ ዘሎ ድማ ዋጋ ናይ ነዳዲ ናይተን ጀታት ብ58.4 ተወሲኹ ኣሎ ኤር ስፔስ ተዓፅዩ ኣሎ ብዙሕ ኤር ስፔስ ተዓፅዩ ስለ ዘሎ እቲ መንገዲ ይርሕቕ ኣሎ ኦፍ ኮርስ ነዚ ዋጋታት እዚ ናብ ዓሚል እዮም ዘሰጋግርዎ ክትብል ትኽእል ኢኻ ግን ዓማዊል ድማ ነቲ ዝገብርዎ መጓዓዚ ፕላን ናይ ትራቨሊንግ ክቕይሩ ወይ ክገድፍዎ ይኽእሉ እዮም ስለዚ ብልጽግና ብብዙሕ መንገዲ ብብዙሓት ወላ እውን እቶም ዓበይቲ ኤርላይንስ ንኩላቶም ወሪድዎም ዘሎ ፀገም ኢና ንርኢ ዘለና ስለዚ ናይ ኤርላይን ኢንዱስትሪ እቲ ዝዓበየ ፈተና እዩ ዝሓልፍ ዘሎ ቫኬሽን ወይ ከዓ ሆቴላት እዚ ናይ ቫኬሽን ቦታ እዩ ስለዚ እቲ ናይ ቫኬሽን ሲዝን ድማ ንሪኦ ኣለና ኢንፍሌሽን ይዓብሎ ምንሃር ዋጋታት ኣብ ኩለን ሃገራት ይዓብሎ ክንብል ከለና ሰባት ቁጠባ ናቶም እናተዳኸመ ምስ ከደ ቫኬሽን ክገብሩ ይኮኑ ስለዚ ትራቨሊንግ ከምኡ ድማ ቱሪዝም ምስቲ ኤቪዬሽን ኢንዱስትሪ ምስ ናይ ኤርላይንስ እናጎደለ ክኸይድ ስለ ዝኾነ እቶም ቁጠባ ናቶም ኣብ ቱሪዝም ካብ ኤርላይንስን ካልኦን ዝነበሮም ብፍላይ ከም በዓል ብልጽግና ዝኣመሰሉ ዓብይ ብድሆ ክገጥሞም ከም ዝኽእል ብዙሓት ኪላታት ይዛረቡ ኣለዉ ስለዚ the US ናይ ኣሜሪካ ጥራይ ፌስ up to 24 billion in additional fuel costs ስለዚ ብዙሕ ተወሳኺ ናይ ነዳዲ ዋጋ ወሰኽ ከጋጥሞም ከም ዝኽእል እዚ ድማ ነቲ መኽሰብ ናቶም ብዓቢ ደረጃ ካህስዮ ይኽእል እዩ ብልጽግና ናይ ገንዘብ ሕፅረትን ናይ ባጀት ፀገማትን ከም ዘለዎ እዩ ዝንገር ስለዚ ኮይኑ ተሪፉ ዓለም ሰላም ኮይና እታ ኤርላይንስ ናቱ ዲካሉ ሰሪሑ ገንዘብ ከምፅኣሉ ምደለየ ነይሩ እንትኾነ እታ ኣንተሞ ዘራኽኹም ናብ ኣቡዳቢ ጠርጠር እናበለ ዝኸደ ናይ ዓቕሊ ፅበት እዩ ዝኸይድ ዘሎ ክትፈልጡ ዘለኩም ናይ ዓቕሊ ፅበት እዩ ዝጉዕዞ እዚ because he really has a lot of problems እታ ቀንዲ ንዑ ዓቕሊ ፅበት ክትኮነ ትኽእል ድማ ናብ ኣንስገር ምክንያቱ ምስ ሱዳን ዝተሓሓዝ ጉዳይ እውን ስለ ዝኾነ እዩ መጀመርያ there was this story where is it ፈሪኩም እቲ ጉዳይ ናይ ሱዳን ናበይ ገፁ ይኸይድ ከም ዘሎ መንታን ከነስተብህል let's see hey let's start here
Will soon hit 3 years of relentless armed violence, and instead of winding down, it is intensifying into a brutal trap. Drone attacks by the warring Rapid Support Forces and Sudanese military have surged as they battle for more territory, and civilians escaping the onslaught to neighboring countries are being caught in more conflict, and in some cases, even being deported back to Sudan as drone strikes pummel the population. The armed conflict location and event data, an independent global monitor, has documented at least 198 drone strikes in Sudan in just the first 2 months of 2026. At least كم تريو زلهم ناي سودان كينات 3 عامات عليف له اتكبد نايتو كينات دما قبل الزبات غير وزلو من دقام كيكوننا خنصغرينا هذا فلوي نجر زر زلو جن ناي درونات كينات زو كينات زي بزحنا بدرونات زقبر زلو متقعت كم زخونينا نرزلنا سلازي ناي بحكي اتعودو كينات بفلاي كم سودان زي مساله غلاغل زبزحو عدي اتو كينات دارغا بدرونات تستعبل لمخانو يزنجر زلو امبار كم زكاب كونه ጉዳይ ናይ ሱዳን ናበይ ገጹ ይክኸይድ ኣሜሪካ ድሮነት ጉዳይ ናይ ሱዳን መርገጽ ወሲዳ ነቲ ሰራዊት ሱዳን ወይ እውን መንግስቲ ሱዳን ሓደጋ ክትወጥቀሉ ተበግሶ ወሲዳ ከም ዘላ ይዝንገር ስለምንታይ ከም ክትወስድ ወሲና ግን ኣብዚ ስምዑ ወጅ block on Sudan today, but I did want to update people. And if you've been following our coverage of it, you know that the RSF, which has been on a kind of genocidal rampage throughout Sudan, is backed to the hilt by the UAE. And the U.S. has been being pressured to put some pressure on the UAE as to then withdraw its support from the RSF in order to bring this conflict to a final resolution. Instead, now that the U.S. is kind of deeply indebted to the Emiratis, we get the opposite. The U.S. put out a statement yesterday saying that they are designating the Sudanese Muslim Brotherhood as a specially designated global terrorist group, which they have not done to the RSF. This is a huge boon to the RSF. So basically, you can imagine what happened. Mohammed bin Zayed is like telling Trump, like, you want my cooperation here? What I need from you, I need your help in Sudan. Get off my back about the RSF. And in fact, I want you going after the RSF's enemies. And Trump is like, what is he? I don't care. Fine, whatever. So, እዛ ዘረባ እዚኣ ሓንቲ ካብተን ቫይራል ክትከውን ዝደልያ እንታይ ዝብል ዘሎ ዶናልድ ትራምፕ ኣብ ከቢድ ዝኾነ ወጥራት ከም ዘሎ ብኩናት ናይ ኢራን እዩ ዝንገር ዘሎ ስለዚ ኣብ ከምዚ ኩነታት ወጥሮ ኣብ ዘለወሉ ምስ መሐመድ ቢን ዛይድ ናይ ኢማራት ርክብ ኣብ ዝገበረሉ ድሮ መዓት ዕዳ ስለ ዘሎ ካብ ኢማራት ምስ ኢማራት ድማ ብዙሕ ክመሳሰል ይፍትን ከም ዘሎ ኢና ንርኢ ዘለና ስለዚ ኩሉ ደዓይ ክትሕግዘኒ ተደሊኻ ኣብዚ ጉዳይ ናይ እዚ ዘለዎ ወጥራ ደይኮነስ ሓደራኻ ኣብ ኢማራት ኣብ ሱዳን ዝገብሮ ዘሎ ገበናት ኩሉ ገዲፍካ ንሰራኒ ዳዕመ ሰሪዕ ክንዲ ናብ ቴሮሪስት ኢልካ እቲ መንግስቲ ናትካ ወይ እውን እቶም ሰነት ናትካ ንገለን ነቲ ዳዕመ ሰሪዕ ወይ እውን RSF ናብ ቴሮሪስት ኦርጋናይዜሽን ክብልዎ ይኸዱ ስለ ዘለዉ ንዑ ገዲፍካ ነቲ ጸላይ ነቲ መንግስቲ ሱዳን ነቲ ሰራዊት ሱዳን ንዑ ናብ ቴሮሪስት ኦርጋናይዜሽን ክትእትዎ ግበረ ኢልዎ ዶናልድ ትራምፕ ድማ ኣይግድሰንን ኣፍሪካ በዓላት ትፈልጥ ወላ ትባላዕ ሕራይ ዝብልካ ንክገብረልካ ብምባል ሕራይ ኢልዎ ኣሎ እምበኣር እዚ እንታይ ክፈጥር እዩ ንኢማራት ንመሐመድ ቢን ዛይድ ንክሕጉዝ ዝገበሮ እዩ ዶናልድ ትራምፕ እታ ካልእቲ ክፋልና I need from you, I need your help in Sudan. Get off my back about the RSF. And in fact, I want you going after the RSF's enemies. And Trump is like, what is he? I don't care. Fine, whatever. So we'll have more on that at a further date as the... ኣብዚኣ እንታይ ቆሪፆም ኣሎ ካልእ ግን ናይ ስዑድያ መራሒ እንታይ ክብሎ እዩ ሕጂ ምክንያቱ ቅድሚ ሕጂ ምስ ናይ ስዑድያ መራሒ መሐመድ ቢን ሰልማን ምስ ተራኸበዩ ነቲ ጉዳይ ትክውድኦ ኢሉ መብፅዓት ኢሉ ነይሩ ስለዚ ኣብ ዶናልድ ትራምፕ ናይ መወዳእታ ዝረኸቦ ዝያዳ ዝዕወተሉ ዝበሃል ካብዚ ዝብገስ ሰራዊት ሱዳን ከቢድ ዝኾነ ብድሆ ገጢሞ ኣሎ ክንብል ከለና እንታይ እዩ ናቱ መዋፅኦ ክኸውን ዝኽእል what are they going to do እስከዚያ ስምዕዋ U.S. to designate RSF a terrorist organization. The government of Sudan is calling on the United States to designate the Rapid Support Forces, or RSF, as a terrorist organization. In a statement Tuesday, Sudan's foreign ministry said any group responsible for war crimes, terrorism, and crimes against humanity should receive such a designation. The ministry argued that the RSF meets those criteria due to what it described as documented violations of international humanitarian law. The call came a day after Washington designated... Exactly. ሰራዊት ሱዳን ድማ መንግስቲ ሱዳን ድማ ናይ ብሓቂ ብዛዕባ ግብረ ሽበራ ክትዛረቡ ተደሊኹም ዳዕመ ሰሪዕ እዩ ዝኣክል ጭብጢ ናይ ጆኖሳይድ ዘለዎ ብብዙሓት ትካላት ዝተመስከረሉ ኣብ ልዕሊ ሲቪል ዝገበረ እሞኻ ካብ ካልእ ሃገራት ሎጂስቲክስ ዝመፅኦ ዘሎ ንሃገር ድማ ንኣንስተይቲ ኣክተር ሃገራዊ ትካል ዘይኮነ
ናይ ወፃኢ ብትእትታው ዘለዎ ንሱ ናይ ወፃኢ ግብረ ሽበራ ናይ ወፃኢ ግብረ ሽበራ ክበሃል ዝግብኦ ስለዚ እቲ ትብልዎ ዘለኹም ብርግፅ ፍሉጥ እዩ መን ግበርዎ ኢልኩም ትገብርዎ ከም ዘለኹም ግን እንድሕር ቀንዕና ኣለኩም ኮይኑ ዳዕ መሰሪ እዩ ነዚ ውሳነ እዚ ክወሃቦ ዝግባእ ኢሎም ኣለዉ ሕጂ ሰራዊት ሱዳን ነቶም ንብሙሉእ ሰራዊት ሱዳን መንግስቲ ሱዳን ኣይኮኑን ከም ኢልዎ ዘሎ መንግስቲ ኣሜሪካ ምስቲ ሓደ ክፋል ጠቂሱ ንሱ ምስ ናይ ኢራን ብናይ ኢራን ስለ ዝስልጥን ዝነበረ ኣብቲ ሰራዊት ናይ ሱዳን ድማ ክሳብ 20 ዝኸውን ሰራዊት ኣለዎ ብሰራዊት ሱዳን ኮይኑ ዝቃለስ ዘሎ ኢሎም እዮም ዘለዉ ሕጂ ንብዙሓት ኣብኡ ክሓዋውስዎም ክፍትኑ ስለ ዝኽእሉ እዩ እቲ ነገር ድማ ደይ መደይ ተባሂሉ ንሰራዊት ሱዳን ንምድኻም ዝተገበረ ስጉምቲ እዩ ስለዚ እዚ ጉዳይ እዚ ኣብ ሱዳን እንታይ ክፈጥር እዩ ንዝብል ዋላ እኳ እቲ ሃገር ብድሮናትን ብካልን ድከታ ፀጊባ እንተላ እቲ ጉዳይ ናበይ ገፁ ክኸይድ ይኽእል እንታይ ከጋጥም ይኽእል ኣብ ሱዳን ንዝብል ድማ ኣገይን ኣሜሪካ ንጉዳይ ናይ ሱዳን ክትፈትሖ ዘይኮነት ክሽንክሮ ወሲና ከም ዘላ ኢና ንርኢ ዘለና እዚኣ ሓዙለይ ጉዳይ ናይ ሱዳን ኣብ ክሸናኸረሉ ዝኽእል ደረጃ ኣሎ እናበልና ከለና ሓንቲ ካልይቲ ድማ ክንውስኸላ ኢና ቀርኒ ኣፍሪካ ክሳዕ ክንደይ ኣብ ሓደጋ ከም ዘለና ንኽርዳእኩም ብሱዳን ኣሜሪካ ኢዳኢትያ ኢማራትን ስዑድያን ድማ ክረዳዳ ኣብ ዘይከላሉ ደረጃ ሕጂ ድማ ብካልእ ግንባር ድማ ሽግር ይመፀና ኣሎ The Iran crisis is already having serious effects far beyond the Middle East, with countries across Africa facing immediate fallout and potential future threats. US and Israeli military assets on the continent, especially those in Djibouti and Somalia, are well within striking distance of Iran's longer-range missiles or from Houthi allies that are based in Yemen. Israel also has military assets in Eritrea, close enough to be targeted across the Red Sea, while missiles heading to Israel could strike into Egypt on the way. But the threat isn't just about direct attacks. Iran has also invested in military partnerships across Africa, including with Sudan, Ethiopia, and several of the Sahelian states. With pressure with countries ሕጂ እንታይ across ንርኢ ዘለና ሓደ ካብቲ ብዙሕ ግዜ ዝዝረብ ዘሎ ጉዳይ እንተሎ ዓንተበው ንሪኢና ነርና ሑቲ ኣብዚ ጉዳይ እዚ ኣብዚ ገይም ናይ ቀይሕ ባህሪ እንተኣትዩ እንታይ ክፈጥር ከም ዝኽእል ንምግማቱ ተባሂሉ ዝዝረብ ዘሎ እዩ ስለዚ እንድሕር እቲ ሑቲ ስጉምቲ ክወስድ ጀሚሩ ኣሜሪካ ብዙሓት በይዛት ሃሪማ ከም ኢራን ብዙሕ በይዝ ናይ ኣሜሪካ ሃሪማ ከም ዘላ እዩ ዝንገር ዘሎ ስለዚ እንድሕር ኢራን ብዙሕ በይዛት ናይ ኣሜሪካ ትሃርማላ ኣብ ጅቡቲ ሓደ ኣገዳሲ በይዝ ኣሎ እዚ ኣብ ጅቡቲ ዘሎ በይዝ ድማ መን ክሃርሞ ይኽእል ወይ ሑቲ ክሃርሞ ይኽእል ወይ ኢራን ባዕላ እውን ክትሃርሞ ትኽእል እያ ስለዚ ኣብ ጅቡቲ ዘሎ በይዝ ናይ ኣሜሪካ ፍሉይ ኤር ዲፈንስ ሲስተም ኣለዎ ክንብል ኣይንኽእል ኢና ስለዚ ወይ ኣብ ጅቡቲ ዘሎ እንተዘየለ ድማ ኣብ ሶማሊላንድ ዘሎ በይዝ ናይ እስራኤል ዝበሃል ዘሎ ሓዲኦም ክህረም ከም ዝኽእል ኣብ ዝመፁ ዘሎ እዋን እዩ ዝንገር ዘሎ if that happens እዚኣ ጉዳይ እዚኣ እንተጋጢማ ድማ እቲ ኩነታት ናብ ዝገደደ ዓዘቕቲ ክኣቱ ከም ዝኽእል እዩ ዝንገር ዘሎ ኣነ ዝገርመኒ እዛ ሃገርና ዝዘርከበ እዩ ኣብ ዘይከውን ዝዛረበላ ኣብነት ዝጅ እንታይ ይብል ኣብ እስራኤል ኣብ ኤርትራ በይዝ ኣለዋ ይብል ገጽኩም ትርሓቕ እጅት ከምዚ ዓይነት ሓበሬታ ኣብ ብዙሕ ቦታ ይዝርከብ ብዙሕ ግዜ ኣብቲ ናቶም ኣናሊሲስ ብዛዕባ ኤርትራ ኢንኮሬክት ኢንፎርሜሽን እዮም ዝገብሩ ንኩሎም ክንርም ግን ግዜ የብልና ኣብዚ ንናይ ኢማራት መርገፂ ደጊፉ ኣብ ጎኒ ስዑድያ ኣብ ጎኒ ኢማራት ኮይኑ ነቲ ስዑድያ ትድግፎ ዘላ ሰራዊት ሱዳን ግብረ ሽበራዊ ሓይሊ ናብ ምባል ገፁ ወሲኑ ኣሎ እዚ ማለት ድማ ኣብ መንጎ ቢን ዛይድን መሓመድ ቢን ዛይድን መሓመድ ቢን ሱልማንን ናይ ኢማራትን ስዑድያን ኣብ ቅድሚ ዶናልድ ትራምፕ መን ተዓዊቱ ኣሎ ናይ ኢማራት ተዓዊቱ ኣሎ ስለዚ ነቲ ርኡይ ዝኾነ ናይ ሰብኣዊ በሰላት ብጀኖሳይድን ብካልእን ዝክሰስ ዝነበረ ጃንጃዊድ ዳዕመሰሪ ገዲፎም ንሰራዊት ሱዳን ናብ ቴሮሪስት ኦርጋናይዜሽን ብምባልን ናብ እገዳ ገጾም ክኸዱ ምምራፆም ኣሜሪካ ኣብ ጎኒ መን ከም ዘለው በሪሂልና ኣሎ እዚ ከምዚ ኢሉ ከለዉ ኣብታ ኣንቶቦ ዝረኣናየ ክምለስ ሕጂ ናብዚ ኢኻ ተተሓሓዘቱ ኩነታት ነዚ ኩሉ ምስ ረኣኻ ኢኻ እቲ ናይ ኣሜሪካ ሚኒስትር ጉዳያት ወፃኢ ናብ መን ኢኻ ትብሎ ናብ let's see this one ኣበይ ፀኒሓ እታ ዘራኽኹም እዚኣ ዋላ እዚኣ ክንርኢ ንኽእል ድሓን እቲ ናይ ሚኒስትር ጉዳያት ወፃኢ ናይ ኣሜሪካ ናብዚ ማርኮ ሩቢዮ ናብ ኣብይ ኣሕመድ ደው ኢሉ መጠንቀቕታ ሂብዎ ክንብል ፀኒና እታ መጠንቀቕታ በዚ መልክዕ እዚ ኢኻ ክትርዳእ ዘለካ በዚ መልክዕ እዚ እንተሪእኻያ ጥራይ ትርጉም ትበካ ብናይ መን ድፍኢት ኣብ ከምዚ ስጉምቲ ከም ዝኸዱ ስለዚ ጉዳይ ናይ ሱዳን ኣብዚ ጉዳይ እዚ ከም ዘሎን ናይ ኣብይ ኣሕመድ ድማ ኣብ ጉዳይ ናይ ሱዳን ክውድእዎ ይደልዩ ስለ ዘለው ኣጠንቂቖሞ ክኾኑ ከም ዝኽእሉን
ውፅኢት ናቱ ብዘይ ልቡ ናብ ኢማራት ከይዱ ዘሎ አብይ አሕመድ አሜሪካ ሲሪየስ መጠንቀቅታ ገይራትሉ ክትሉ ከም ዝኽእል እዩ ዝንገር ዘሎ ነቲ ዞባ ኣብ ምህዋኽን ኣብ ካልእ ፀገም ንምፍጣርን ብዙሕ አጀንዳ ይፃወት ስለ ዘሎ ነዚ ጉዳይ ዝርዮም ዓብይ መጠንቀቅታ ሂቦሞ ክህሉ ከም ዝኽእሉ ገምጋም ኣሎ ካልእ ቲዮሪ ድማ ኣሎ ካልአይቲ ቲዮሪ ኣላ እታ ካልአይቲ ቲዮሪ እንታይ ትብል ዘላ ናይ ብልፅግና ደገፍቲ ዝብልዋ ዘለው ቲዮሪ ያሳ እሳ ድማ ምስ አሜሪካ ተዘራሪቡ ቀጥታ ናብ ኢማራት ምኻዱ አሜሪካ ድማ ምስ ኢማራት ኮይና ንዳዕመ ሰሪዕ ዝድግፍ ንሰራዊት ሱዳን ዝቃወም ስጉምቲ ምውሳዳ ምናልባት ንሕማቕ ንክገብር ድፊት ጌራትሉ ክትክህሉ ከም ትኽእል ዝገልፅ ሓበሬታ እውን ኣሎ ቲዮሪ ኣሎ ቲዮሪ እዚ ከምዚ ዝተወደአ ነገር ንዛረብ የለና እዚ ሓደ ቲዮሪ ዘሎ ኣብዚ ጉዳይ ናይ ቀይ ባሕሪ ከጋጥም ንዝኽእል ምናልባት ኣብ ጎኒ ኢማራት ክኸውን ዝኾነ ተንኮል ሓሲቦም እንተለዉ ድማ ምስ ኢማራት ተማኸር ዝበልዎ ክኸውን ይኽእል ወይ እውን በቃ ብዓይኻ ትርጉማ ትኽእል ኣነ ናተይ ትርጉም መጠንቀቕታ ተዋሂብዎ ስለ ዘሎ ንዳዕመ ሰሪዕ ክሕግዞ እንድሕር ኮይነ ወይ ገለ ክገብር ተኮይነ አሜሪካ ኣብ ክሳደይ ጠጠው ኢላትንላ እንታይ ክገብር ትደልየኒ ኣለኻ ክብሎ ነቲ ወይ ከዓ እንተ ኺልካ በጃኻ ተረዳእ ኣለይ ኣነ ካብዛ ጉዳይ እዚኣ ክወፅእ ይደሊ ኣለኹ ካብዛ ጉዳይ ናይ ሱዳን ክወፅእ ይደሊ ኣለኹ ክብል ዝኸደ ይመስል ንዓይ ክሪኦ ከለኹ ግን እቶም ናይ ብልፅግና ድማ ነዚአን ክልተ ነገራት ተተሓሒዞም ሜይቢ ዓብ ስጉምቲ ክወስድ ይሓስብ ስለ ዘሎ ናይ መወዳእታ ርክብ ከካይዱ ዝኸይድ ዘሎ እዮም ዝብሉ ዘሎ ብግምጣሉ ክረአ ከለዉ ብሓደ ወገን ድማ እንታይ እዮም ዝብሉ ኣብ ግዜ ሽግር ንዘላ ሃገር ኢማራት ማለት እዩ ሪስክ ወሲዱ ናብኣ ይኸይድ ብምህላው ነቲ ሃገር እቲኣ ዓብ ትርጉም ክህልዎ ይኽእል እዩ ዝክርዎ ተኮይንኩም ኣብ ሱዳን ምስቲ ኩሉ ዘላቶ ሽግር ፕሬዚደንት ኢሳያስ ሪስክ ወሲዱ ናብ ፖርት ሱዳን ከይዱ በፂሕዎም ንሱዳናውያን ድማ ዓብይ ትርጉም ዘለዎ ጉዳይ ኮይኑ ነይሩ ስለዚ ብልፅግና ድማ ኢማራት ኣብ ሽግር ስለ ዘላ ኣብ ኩናት ከላ ሪስክ ወሲዱ ኣነ ክበፅሓኩም ይኸይድ ኣለኹ ብምባል ክሳዕ ክንደይ ናቶም መጋበርያ ወይ እውን ክሳዕ ክንደይ ኣብ ጎኖም ደው ኢሉ ከም ዘሎ ክሳዕ ክንደይ ሪስክ ክወስደሎም ድልውነት ከም ዘለዎ ገለገሊዮ ካልኦት ድማ ዝብልዎ ዘለው ድማ ወላ እውን ክሞተልኩም ድልውየ ዝብሎም ዘሎ ኣብዚ ይብሎ Abiy told the Emirati UAE official, described as a friend, during a dinner at a resort that Ethiopia could be useful to its allies. He specifically suggested Ethiopia could fight their wars for them, adding the Westerners seemed reluctant to send their own sons into combat, while Ethiopians were willing fighters. In the same reporting context, while expressing frustration with the Biden administration and the US criticism of Ethiopia's human rights record in Tigray, Abiy separately boasted about past cooperations. In the Iraq War, I fought with them. I would fight and die for America. ስለዚ እዚ ናይ ኢማራቲ ኦፊሻል ወይ እውን ሓላፊ ሰራዊት ናይ ኢትዮጵያ ኣክንዶም ክዋጋእ ኣለዎም ከም ዝኽእል ከም ዝተዛረቦም በኋላ እኮ ናይ አሜሪካ ቤዝ ተለኩም ናይ አሜሪካ ወታደራት ክዋጉልኩም ኣይክእሉን እዮም ንሕና ግን ሰራዊትናትና ምንታኹም ክዋጋእን ክመውትን ይኽእል ኢልዎም ከም ዝነበረ እዩ ዝንገር ስለዚ እዚ ናብ ኢማራት ከይዱ ሕጂ ኣብ ግዜ ሽግርኩም ኣነ ክሓልፈልኩም ኣነ መንፀፍ ክኾነኩም ክብሎም ከሎ ዘገርም ክኸውን ኣይክእልን እዩ ስለዚ እነዚ ነገር እዚ እውን ምዚ ኩናት ናይ ትግራይ ዝብልዎ ዘለው ምዚ ናብ ኤርትራ ገፁ ዝሕሰብ ዘሎ ኣጀንዳታት ዝበሃል ዘሎ ብርግፅ ሓደ መዕለቢ ክግበረላ ዝኽእል ጉዳይ እያ ኣጋይን ንሕና ነዚ ኩነታት እዚ ብቐረባ ክንከታተሎ ኢና ኣብ መወዳእታ ድማ ናበይ ገፁ ክኸይድ ከም ዝኽእል ሓቢርና ክንሪኦ ኢና ዝኾነ እቲ ኩነታት ዝተኣሳሰረ ይመስል ናይ ብልፅግና ግን ምስቲ ናይ ቁጠባ ኩነታት ምስቲ ናይ ነዳዲ ኩነታት ምስቲ ናይ ካልእ ክትሪኦ ከለኻ ንኤርትራ ፍልይ ዝበለ ሓደጋ ወይ ሪስክ ክፈጥረላ ዝብል ገምጋምን መረዳእታ የብለ ኢና ኤርትራ ከምቲ ንብሎ ዘለና ኤቭሪ ታይም ፀላእቲ ኤርትራ ሓንቲ ስጉምቲ ንኤርትራ ንምድምሳስ ክንከይድ ቀሪብና ኣለና ኣብ ዝብልሉ እንታይ ዘጋጥሞም በቃ ገለ ነገር ይፈሽሎም ስለዚ ከም ትሪእዎ ዘለኹም ሕጂ ድማ ሰራዊት አንቀሳቂሱ ናብ ኤርትራ ክወርር ኤርትራ ክዕነ ኣብ ዝበለሉ ነዳዲ ንሰማይ ከይዱ ቁጠባ ናብቲ ሓደጋ ወሪድዎ እታ ኣጆኻ ትብሎ ዝነበረት ኣብ ሓደጋ ወሪዳ ነታ ኣጆኻ ትብላ ዝነበረት ኣጆኻ ትብል ዝነበረት እስራኤል ኣብ ሓደጋ ወሪዳ ኣሜሪካ እውን እንተኾነት ኣፅዋር ወዲእ ኣለኹ ትብል ኣላ ከመይ ገይረ ካብዚ ጉዳይ እዚ ወፃእ ኣለኹ ትብል ኣላ ስለዚ ኩላቶም ቶም ንኣቢ ኣጆኻ ክብልዎ ዝኽእሉ ዝነበሩ ኩላቶም መመንገዶም ናይ ጨረሙ ከይዶም ኣለዉ
ብልጽግና ድማ በይኑ ተሪፍሎ ጥራይ ዘይኮነ ነቲ ኣብ ውሽጡ ዘሎ ፀገማት ንክፈትሕ ኣይከኣለን ኣሎ ስለዚ እንታይ ዘርእየና እዚ ኣብ ሓደ ነዚ ኩሉ ተዓዚብካ እንታይ ክትብል ትኽእል ነዚያ ስምዕዎም ካባከይ ወፃና ድማ ነዚያ ከስማዕኩም ሄደው የህልውና ተጋድሎ ዛሬም እንደ መሰንበቻው በበርካታ አካባቢዎች የህልውና ተጋድሎ እየተካሄደ ይገኛል። እንደተለመደውም ወታደሮች እየከዱ የሰራዊቱ አባላት እጅ እየሰጡ የአገዛዙ ሰራዊት እየተዳከመ ለመምጣቱ ማሳያ የሆኑ እንቅስቃሴዎችም በዚህ ሳምንትም ቀጥለዋል። አንዳንድ መረጃዎችን እንካፈል። ይሄ መንግስት አይኑን ጨፍኖ ወደፊት የሚወጥና ምናልባትም ገደል ሲያገኝ ወደ ገደል የሚገባ ተራራ ሲያገኝ ከተራራ ጋር የሚጋጭ እንደው የመንግስት ቁመና የሌለው እንደሆነ እየተመለከትን ነው። በርካታ ሰራዊቱ የወታደራዊ አመራሮች ሳይቀሩ ዲሽቃ ተኳሾች፣ ሞተር ተኳሾች በአንድ ቡድን በጦርነት ተደራጅተው እስከ 25 የመከላከያ ሰራዊት አባላት በውጊያ መሃል ራሳቸውን አደራጅተው የፋኖ ኃይሎችን እየተቀላቀሉ ባለበት ሰዓት በጦርነት ተደራጅተው እስከ 25 አካባቢዎች ከም ንሪኦ ዘለና ብልጽግና ብፋኖ ክሳዕ ክንደይ ይዋረድ ከም ዘሎ ኢና ንሪኢ ዘለና ሰራዊት ናቱ መዓልታዊ ክማርኽ ኢና ንሪኦ ዘለና groups of 25 soldiers including specialized heavy weaponry operators ብዙሓት ሰራዊት ዳርጋ ቀጻሊ ነቲ ስርዓት እናገደፉ ናብ ፋኖ ይሕወሱ ከም ዘለዉ ዝንገር ዘሎ እቲ ብልጽግና ድማ ብብዙሕ መንገዲ ስዕረት ከም ዝወርዶ ዘሎ እዮም ዝነግሩ ዘለዉ ከምኡውን ፀረ መጥቃዕቲ ናይ ፋኖ ኣብ ዝተፈላለዩ ቦታታት ሓደጋ ይወድቁ ከም ዘሎ ነቲ ብልጽግና እዩ ዝንገር international arms shipments large military cargo planes from the UAE recently landed in Bahar Dar some weaponry is allegedly being diverted to support Hemedti's RSF ስለዚ ኣብዚ ሓለፈ ብዙሕ ኣፅዋር ናብ ባህር ዳር ብዓበይቲ ነፈርቲ ወሪዱ ከም ዝነበረን እዚ ገለገለ ኣፅዋር እዚ ድማ ካብኡ ተወሲዱ ንዳዕ መሰሪዕ ገፁ ይኸይድ ከም ዘሎ እዮም ዝነግሩ ዘለዉ ብሓፈሻ ፋኖ ቀፃሊ ከም ትሪእዎ ዘለኹም ብኣፉ ዘይኮነ ብተግባር ክንደይ ሰራዊት ይማርኽ ከም ዘሎ እንታይ ነቲ ናይ ብልፅግና ናይ ፍኸራ ሰራዊት እንታይ ይገብሮ ከም ዘሎ ዘረባ ዘድልዮ ኣይኮነን ብተግባር የርእዮም ኣሎ ምናልባት እዚኣ ዘረባ እንተሰሚዕኩም ድማ እታ ኩነታት ነዚ ሕጂ ንሪኦ ዘለና መንፀባረቂ እውን ክንብሎ ንኽእል ኢና ነቲ ኣብ ባይታ ዝረአ ዘሎ ኩነታት ነገሮች ገጣጥመ ስታያቸው አብሶሉትሊ በቃ ዘግናኝ ነገር ነው ያለው። ለዛ እየተሰጠ ያለው ምላሽ ደግሞ በሁሉንም በተመለከተ ነው እየተናገርኩ ያለው። አሁን በአጠቃላይ በሰላማዊ ትግልም በትጥቅ ትግልም በሌላም የሚሳተፉትን በውጭ ያሉትንም በአገር ውስጥ ያሉትንም በሙሉ ደምሬ ስመለከት እየተሰጠ ያለው ምላሽ ሁኔታው የሚጠይቀውን አርጀንሲ የሚመጥን አይደለም የሚል አስተያየት ነው ያለኝ። በሱ ረገድ የተለየ አስተያየት ካለህም በደስታ እቀበላለሁ። ግን ምንድነው የምታየው? መረዳት ተፈጥሮ ድካም ይሄ በቃ አጠቃላይ ይሆናል። አሁን ባለው ሁኔታ እንደውም ከበቂ በላይ ይሄ በየኮሚኒስቶች ስለ ለውጥ ሲያወሩ ለለውጥ ምክንያት የሚሆኑና መሟላት ያለባቸው ብለው ሲያሉ ይሄ ሳብጀክቲቭ እንደ ኦብጀክቲቭ ሪያሊቲስ የሚሉት አለ ከተፈጥሯል ወይስ እሱ ይመስላል። ወደ መጨረሻ የሄድክበት ይመስለኛል ቴዲ። መቼም አሁን ነባራዊ ሁኔታዎች ከሚገባው በላይ የሚታዩና በዛም ደረጃ ብሓፈሻ ኢትዮጵያ ኣብ ናይ መወዳእታ ሰዓታት ከም ዘላ ዘርኢ ምልክት እዮም ዝዛረቡ ዘለዉ ንብሕ ዝበለ ዲቤት እዩ ብሓፈሻ ኩሉ ምልክታት ብኩሎም ሓይልታት ዝግበር ዘሎ ኣብ ኢትዮጵያ ክትሪኦ ከለካ ኢትዮጵያ ኣብ ናይ መወዳእታ ደረጃ በፂሓ ከም ዘላ እዩ ዝረአ ዘሎ ፋኖ ከመይ ኢሉ እናዓበየ ይኸይድ ኣሎ ከመይ ገይሩ ይስጉም ኣሎ ሸነ ዝንቀሳቀሶ ዘሎ ናይ ትግራይ ኩነታት ተሪእኻዮ እቲ ብልፅግና ዝኸዶ ዘሎ ኣብ ልዕሊኡ ድማ ምውዳቕ ብብዙሕ multitude of factors ይብልዎ ብዙሓት ነገራት ኣብ ሓደ ግዜ ከጋጥሙ እንተኽኢሎም እዩ እቲ ስርዓት ክወድቕ ዝኽእል እምበር ፋኖ ንበይኑ ስለዝሓየለ ተጋሩ ከም ስለዝገበሩ ሸነ ጥራይ ኣይኮነን ነዚ ኩሉ ክሕግዝ ዝኽእል እንታይ እዩ ውድቀት ናይ ቁጠባ ፀቕጢ ናይ ቁጠባ መሻርክቲ ድማ ደርጊ ክወድቕ ከሎ ወላ እኳ ሻዕብያ ብዙሕ ማሕበራት ናቱ ኣፍሪስዎ እንተነበረ ሕብረት ሶቪየት ምውዳቑ እውን ዓብ ተራ ነይርዎ ስለምንታይ ከም ንብል ኣለና ሕብረት ሶቪየት ሓያል ነይሩ እንተዝኸውን ዋላ ካብ ኤርትራ ምሳዓርናዮ ከም 77 ከም ብሓድሽ ብረትን ኣፅዋርን ኣዕጢቑ ከም ብሓድሽ ከም ዝምለስ ምገበረ ነይሩ ስለዚ እንታይ ማለት እዩ ብርግፅ እቲ ናይ 77ን ናይ 9ን ናይ ሰውራ ናይ ኤርትራ ሓደ እዩ ክንብል ኣይንኽእል ኢና ብርግፅ ግን ኩሉ ግዜ ከም ንፈልጦ ነቲ ስርዓት ናይ ኢትዮጵያ ንምድሓኑ ክኽየድ ዝኽእል ኩነታት መሃለወ ብሓፈሻ ግን ነገራት ብካልእ ግምጣል ድማ እንተሪኢኹሞ ሰውራ ናይ ኤርትራ ከናሲል ኣይኮንኩን ብካልእ ድማ ሕብረት ሶቪየት ከይወደቐ ከሎ ወይ እውን ኩሉ ነገር እናቐፀሎ ከሎ እንተዝቕፅል ከምቲ ዘለዎ እናቐፀልዎ እንተዝኸዱ ነይሮም ሰውራን ኤርትራ ግን ሓይሉ እንተዝነብር ምስ ሕብረት ሶቪየት እናሓገዞ ከሎ ደርጋ ተሳዕረና ይንብል ኢና መይቢ ቁሩብ ግዜ መወሰደ እታ ወዳደቓ ናቱ ቁሩብ ትለይ ግዜ መወሰደ ክንብል ንኽእል ግዜ 91 ክኸውን ዝኽእል ገለ ዓመታት ክወስቕ ምኻለ ምክንያቱ ኣገለገለ ክከላኸለሉ ምኽኣሉ ስለዚ እንታይ ማለት እዩ ህዝባዊ ግንባር ሓያል ተዘይነብር ድማ
حيال زغون سوران وتدرع قلت انت داي نبرو نتشعو تفتير زنبر هواف كتكم اللي مخالة سلازي عدلات كفترو خلو دلونت تلكا عقل انت حيل انت لك تريخا تتكم اللهم بر عدت لتفترة خاص بغي مالت يكون حجي فانو حيل له نتقرأ سراويت برقا بتي زحلفن ريو زلنا نكينات ونتخون الدلو كم زلو كالوت كللات دما يريلو قطبا دما نعبي تطو كم زيبل ولا وين تكونتات كم زلو نكقصل كم زي كل يقبرلو تي ناي نداد مخبار ناي كال نغرات تم اجوخا زبلو تم كوت فولز دليز نبرو اجندا زبوز نبرو دما بعلم كبيز خونه فتنا غات مامالو سلازي حكم زكونتات بلصقنا انت يمارص له انتريلكا نطفاتو ترايد صبزلو that's why دما ኢትዮጵያ አከቢድ ብትሆላ ከቢድ ዝኾነ ጸገም አጋጥሟል ዝበሃል ዘሎ ኣብ ዘበን ውራውራ ነፍስ ኻይት ዕብራ ስለ ዝኾነ ድማ ስሙ Inspector General warns of ongoing fraud schemes targeting food aid beneficiaries in central northwestern Ethiopia. The U.S. Aid Office of Inspector General has warned of ongoing fraud schemes targeting beneficiaries of U.S.-funded humanitarian programs in central and northwestern Ethiopia. In a fraud alert issued in كم تريوا زلهم ببلشونا استقامات سرعات بسمعوها ማመን ስልጣንን በመጠቀም ለፖለቲካና የበዓላት ፈንድ እየተባለም እርዳታን የማጭበርበር ተግባርን እየፈጸሙ ነውም ተብሏል። ብልጽግና የሰብአዊ كم تريوا زلهم هذا بمقب نفسنا خيلنا نخالوت رتيت كنبينا زبل سرعات ኣብ ኣዲስ ኣበባ ኮፍ ኢሉ ብዙሕ ዝፍክር ህዝቡ ግን ክሳብ ሕጂ እቲ USAID ዝበሃል ከም ትካል ኣብ ክዕ ዘሎ ግን እቲ ስርናይ ናቱን እቲ መዐሸጊ ናቱን ግን ኣብ ስራሕ ዘሎ ኣብ ኢትዮጵያ ጥራይ ኣብቶም ውሕዳት ዝሕግዘን ዘሎ ኢትዮጵያ ሓንቲ እያ ስለዚ ነቲ ዝርከቡ ህዝቢ ክሕገዝ ዝግብኦ ድማ መራሕቲ ናይ ብልፅግና ንዑ እናሰረቑ ይጥቀሙ ስለ ዝነበሩ እቲ ሓለፍቲ ናይቲ USAID ዝበሃሉ ክሲ መስሪቶምሎም ኣለዉ ስለዚ መጠንቀቕታ ተዋሂቦም ኣሎ ብኩሉ መጠንቀቕታ ስርቂ ስለ ዝበዝሐ ነገራት ምትላል ስለ ዝበዝሐ ዝኣክል መጠንቀቕታ ተዋሂብዎም ኣሎ እዚ ድማ ቅድሚ ሕጂ ዝገብሮ ዝነበረ እዩ ሕጂ ድማ እቲ ናይ ቀደም ልሙድ ተርእዮም ይቕፅሉ ስለ ዘለዉ ስርቂ ይቕፅል ኣሎ ወዮ መስኪናይ በዚ ክነብር ዝግብኦ መናብሩ ፋሕፋሕ ኢልዎ ዘሎ ህዝቢ ኣብ ፈቆዶ ማዓስከራት ተጓሒፉ ዘሎ ህዝቢ ንዑ ዝግባእ እኽሊ ንዑ ሰሪቆም ብኡ ላንድ ክሮዘራት ዝገዙ ዘለው ያ ናይ ብሓቂ ዘሕዝንን ዘተሓሳስብን እዩ መቸም እታ ሃገር ብዙሕ ድራማ እንዲ ዘለዋ በዛ ስሙ ፖለቲካዊ ውድብ ዲሞክራሲያዊ ስምረት ትግራይ ኣብ ልዕሊ ቦርድ መረፃ ኢትዮጵያ ዝመስረቶ ክሲ ኣልዒሉ ቦርድ መረፃ ኢትዮጵያ ብትሕቲ ምምሕዳር ትግራይ ዝነበረ 5 ክልላት መረፃ ካብ ምምሕዳር ትግራይ ወፃኢ ኮይነን ንባይቶ ተወከልቲ ህዝቢ መረፃ ከካይዳ ከም ዝተወሰነ ምፍላጡ ስዒቡ ውድብ ስምረት ንቦርድ መረፃ ኢትዮጵያ ምኽሳሱ ይዝከር ነዚ ክሲ ክከታተል ፀንሐ ላዕለዋይ ቤት ፍርዲ ኢትዮጵያ ድማ ንውሳነ እቲ ቦርድ ብግዝያውነት ኣወጊድዎ ነይሩ ሎሚ መዓልቲ ብዝውዓለ መጋባእያ ውድብ ስምረት ነቲ ዝመስረቶ ክሲ ከም ዘልዓለ ኣፍሊጡሎ ንምንታይ ላየን ጽጋብ ንምክትል ፕሬዚደንት ውድብ ስምረት አቶ ነጋ አሰፋህ አዘራሪባቶላ كما جمهورية فلسطين مثل كلام بخسيح موضوع بناي فردويت كركر موضوع كنا كسمة ريزانيا ناس شعور زنا برقناهات دو كنا كلون يرنا مرجع بردو زقواي ونقرات نيو بقراي مولو مرات أوضاع غيرك توسنا خبرها الحكم المسكين قليل نا بكرة خرب وصاروا قليل كا نعون عن مرات عديان غالي أكل مشوكنا هذا المستقبل غدو نا فيدريشن سيارة فديت معين نوع سيارة صفحة كليه هنا بشو بكايدا درجون بس نا فيدريشن حقيقي كنا كايدو زلو فيدريشن بروسيجر على لو بيتمخلص أوعو ማያይቱ ናይ ውሳነ ሓሳብ ቀሪቡ ገለገለ ይኽየ እዚ ከይገበረ ናይ ጉያ ዝተኸየደ ፕሮሲጀር ዘይኮነ ሓገ መንግስቱ ዝተሓሰ ስለዝነበረ እዚ ደው ነብሎ ተወቢልና ግን ብፖለቲካል ዲያሎግ ናይ ፕሪቶሪያ ስምምነት መሰረት ናብታ ትክክለኛ መሳርሒ ክኸይድ ኣለዎ እቲ ናብ ቤት ፍርዲ ዝወሰድ ድራማ ከም ዝኾነ እንዲ ብመጀመሪኡ ተፈሊጡ ነይሩ እዚ ተዋስኦ ከም ዝነበረ ስኻ እንታይ እዩ ብልፅግና ንተጋሩ ክንዲ ምንታይ ክሰርቆም ይኽእል ክንዲ ምንታይ ክቃወሙን ይኽእሉ እዩ ቴስት ዝገብሮም ዘሎ ክንዲ ምንታይ ሕብረት ክፈጥሩ ይኽእሉ ስለዚ ዘን ዓድታት ዘን ክሰርቀን ዝፈተነ ወይ ካብቲ ናይ ትግራይ ዝበሃል ከኣልየን ዝፈተነ ተቃወሞ ናይቲ ህዝቢ ሓድነት ከየርእዩ ዶ ክፍትኖም እዩ መሪፁ ኣጋጣሚ ተሪር ዝኾነ ግብረ መልሲ ስለ ዝረኣየ ድማ እቲ ብልፅግና ምስኡ ኮይኖም ኣጆኻ ግበራ ዝበልዎ በዓል ጌታቸው ረዳ ድማ ንከምስሉ ኣብ ቤት ፍርዲ ክሲ መስሪትና ኢሎም ሽዑ እቲ ብልፅግና ንግዚኡ ጠጠው ኣቢሉ የሎ ኮይሉ እሳቶም ድማ እቲ ክሲ ስዒብና ኣለና እቲ ተዋስኦሲ ግልጽ ዝኾነ ድራማ ኢና ንርኢ ዘለና ግን እታ ድራማ ድማ ትቕፅል ኣላ እዚ ኩነታት እዚ ድማ ንትግራይ ኣብ መመሊሱ ክትወፁ ዘይትኽእል ዓዘቕቲ ወስዳ ከም ዘሎ እዮም ዝነግሩ በቲ ሰባት ውሽጣዊ ኩነታት ስለ ዝኾነ ብዙሕ ክትዛረበላ ይትኽእል ኒኻ እዚ ንቐፅል ዝምድና ምስ ጎረባብቲ ህዝብታት ምግባር ማለትም ህዝቢ ንህዝብ ርክብ ምስላጥና እዚ ኣሰጣጢምካ ጠናኺርካ ምኻድ ሓደ ሓንሱ ዝኽኣለ ካብዚ ካብ ናይ ሓለዋት
ፀገም መውፅኢ መንገዲ ስለ ዝኾነ ኣገዳስነቱ ማለት እዩ ስለዚ በዚ ናይ ርክብ ህዝብታት ዝምድና ህዝብታት ታኢና ንኸስብ ፍትሃዊ ነጥሪ ፍትሃዊ ነብዝሕ ፀላኢ ንቕንስ ናይ ፀላኢ ዓቕሚ ንቕንሶ ንብትኖ ናይ ፍትሃዊ ዓቕሚ ናይ ባዕልና ዓቕሚ ናይ ተኽእሎና ዓርስና ናይ ምክልኻል ዓቕምና እዚ መኸተ ተኻፈሉ ዓብት ቃልሲ እውን ምሳይ ዝነበሩ እዮም መብዛሕትኦም እዚ ሕዚ ኣብዚ ቀረባ እዋን ዘምፅዎ መጀመሪኡን መወዳእቱን ዘይፍለጥ ናይ ምጥፍፋዕ ናይ ምፅልላዕ ፖለቲካ ግን በለፀኛ ነውራማት እዩ ዝብሎ ማለት ኣነ ሽም ሰብ ክጠቅስ ኣይደል ሰነፋት ከምዚ ዝበለ ሰብ ዓዲ ክከላኸሉ እሞ ይቕረ ደጎል ናይ ኣቦኡ ነው ይሕሉን ማለት ፍትሓት እዩ ዝብሎ ማለት ዘይተጋሩ እዩ ዝብሎ ነውሪ ኮማ ይባል ብዓይን ታሕቲትካኒ ነውሪ እዛ ዘረባ እዚኣ ናይ ምግበይ ብዙሕ ፀገም እያ ፈጢራትሉ ዘላ ኣባት ሃይ this is a situation ተጋሩ ነዛ ኩነታት እዚኣ ዳርጋ ንብልፅግና ንኩናት ዓብ ነገር ክገብር ኢሉ ናብኦም ዝኸደ ከይተኮሰ ፋሕብትን ከም ዝኣትዎ ይገብርዎ ኣለዉ እቲ ኩነታት ድማ ፅምዶ ተቐዳመይቲ ፅፍዒት ንብልፅግና ኮይና ትቕፅል ኣላ الافيشن ايرتران تكال نفرتي هندي انديغون استفترا ناي سند مرددا سحتت نفرت هندي بكل اير ايرتران نغي حلفات تخلكيلن وعلن تمارسوني 9 مغابيت 2026 كاب دلهينا مانشستر تغعز نبرت قصر بررا 6 اي 033 زخونت ناي انديغو نفاريت دحر 6 ساعات غعزو اب دوبات ايثيوبيان ايرتران مس بصحت ناب كل اير ايرتران نغي تاعتو فقار تخلكيلا بز مخنيات تا نفاريت مليسا اب معرفه نفرت دلهي نختعرف تجديدالا بتتصقم ايرترا كل ايران نفرت هند سلازعص زيكونس بسنكي كورساين مالتون ناي مدلي ملكز استفتر مدنغار كم زخونه تغليصلو اتا نفرتي ناي نوروي نورث اتلانتيك ايرويز كوينن بناي هند تكال انديغو تخارين سرح زلوين سمز ايرترا نت مسندات يتاساسر مدلي ملكت اي فلاي سلازيلليو فقاد كالكيلوم كبل منقد داير هند غليصلو ሚኒስትር ሲቪል አቪዬሽን ህንዲ ሎማ አብዞብጾ መግለጺ እቲ ጸገም ምሰመዝ ኤርትራ ብምዝርራብ ተፈትሑ ከም ዘሎ ገሊጹ ካብ ሕጂ እንዳሓር ነፈርቲ ህንዲ ኣብ በረረን ዝርዝር ናይ ትግራይ ብንጹር ብምምልካት ኣብ ሰማይ ኤርትራ ክሓልፋ ከም ዝኽእላ ድማ ኣረጋጊጸሎ እዚኣ ዘረባ እውን ሸምዳዕዳዕ ከብልዋ ብልጽግና ርየ ነይረ ዕላማ ድማ ብዙሕ ዘረባታት እውን ክዝረብ ተሰሚዑ ነይሩ ዝኾነ ያ ክልል ኣየር ክሳብ ክንዱ ሲሪየስ ዝኾነ ምክትታል ዝግበረሉ ምዃኑ ንሕጎስ هنديهم هندنا بعلم مستبلغنا مس اسرائيلم بزح منقسقاسات كغبر زخل يابز وانزي بفلا يابز كويناتنا ايران بزح ነገር ዘርዘሉ ሀገሪዩ እንቃቃ ዘልዮ ስለዝኸውን ኣነስ በሆም ጠርቲረም ወነረ ምናልባት እቲ ኢማራት ዝበሃል በህንድ ገይሩ ናብ ብልጽግና ወይ ናብ ዳዕመ ሰሪዕ ዝኾነ ነገር ክሰድድ ፈቲኑ ከይከውን ኢለ ግን ብግምት ራይ ክዛረብ ስለዘይደለኹ ሸለል ኢለ ሓሊፋ ነይረ በሪያ ነይረ ሓበሬታ ኣብ ቀፂልና ኣብ ናይ ኤርትራ እስከስምዕዎ ማብዚ ዝርከብ ቦታ ተመሪጹ ኤርፖርት ዘለዎ ወደብ ዘለዎ ዓበይቲ መዘናግዒ ቦታታት ዘለዎ ሆቴላት ዘለዎ ደቂ ኣንስትዮ ካብ ሩስያን ካብ ቱርክን ተዓዲገን ድመጻሉ እኹል መሾርመጥ ቦታ ዘለዎ ድራግ ድሰሓቦ ቦታ ናቱ ደላሎ ዘለዎ ቁማር መጻወቲ ካብ ኣሜሪካ ተቀዲሑ ድመጸ መጻወቲ ቁማር ዘለዎ أزيوم ديتاتات بجنزب دتسنتقو يعرب متيوم دزاناغعلو علمهم دريلو أبكال بوتا رغبو ديكولو موقع كما هاجر مالتي كم كم تسمعوا زلهم حنت زي فلتو سبات كزاربو كسمعوا إلي ما يتخلي سلازي كاب حزبي إرترا تخويلو بتركاويان يتسريحو بوتا تركاويان ما هنيص أمو هجنتاي يوم زبلو زلو نبحكي زي ناي ولا إثيوبيان شركة قبرور يلغو مسنتاي كتحازو إبستين فايل كم زبحال قلقيرهم أبزوون كومونا يقبنات بوتالو بيرترا يبلو زيكت محجينا جيران يرناينا منكس إيرترا منكس قطر أبسبق زبدنا زنا برولهم قطر عبدالهلاك هذا عزيو أقداسي فولو يزخون الريزورت نكسرح حسابنا $100 مليون انفستيجيرو نزل ريزورت زكسر حجميرو كم زنا برن بتي أكيدا تي قطر مزبزح مسي أخوان مسلمين أب السودان يكون أب كل هجرات ببزح من قد زخدو زنا بري أبير تراون كم أكيدا سل زنا برو أجلون حساب ناي ريجيم تشينج فتنتات وين تخيلوا خمسة نبرة بومل تردما بخالوت هجراتون يخصص سل زنا برا كنت شن أسر شو عتنا أسر شو منتن اتزم الناس اللي تبتغي زي بروجكت زي قدام هاي قصن كلا هاي قصن ناتو تسرحي خلو أب منقطة تو كم زبلن
قطر دمان إيرترا بزع جزء بتفرنتاتنا نيويورك كمن مع لندن تخصص كم زنبرد سكريو سلزي نزيهم هجي بقى بيلوم خمسة توديه بتركو تسرعوا إيرترا خمسة تكبر كلام له سأجمنا إيرترا كو إلف الجحمات والجحمات زر كباب زعبا إيرترا حماق نخزارب سأجمت له زلوي بتتصبون أقول كريه خلنا ما إيرترا ما يبي نزل ريزورت زي أدينا ناكالوت بروبرتي لزخنا برا إيرترا زرلي وديا ناب توريزمن ناب كالن كتساق أقرون تدخلون ما يسأل عنان معناته هاي كومينا نبل كل زي ريل استيت أبحر عدك صرح كلها تتكال دي تخالق دي فكاك غير خليه بتتي بروبرتاوي يصرف لذي كم زرعي رأيو تكونتاتنا يرتراون أقدر سنقر كون خليه مودة تزياز كقد سمعها. Travel to Eritrea, join me. Eritrea group trip, guys, end of May, with me together, 23rd of May until the 1st of June for 10 days. We will explore the country. We will there for Independence Day. We will go to Keren, to the famous camel market. We will go to Massawa, to the port city. We will go to the islands, camp on the islands, have a campfire, stargazing, snorkeling, see 2 different islands, meet local people. We will go to إذا وإذا من سيزي أنا قال كابتن زفت وندي أنت عايز قبر زلوا بجروب نير تراخن كيدمو مسايكت كده تقولون هاي جروب تور كان قبري زبل زلوا كم بحل دما تزبالة حساب كم زي بجروب نايمخات لمديو مغنياتو ناي جروب تور هذا بزح مزن قاع كفتر زغليو نتوم نعشتو في الله أبزع عدي توليدهم نزع عبيو بتزبالة أنا عطاتهم كم زي بجروب خدوا خلوا مساعدهم إلا عليو كم دما أيش مؤمنيو تزي أبحد هاجر زلوا ويون أبيرو بازلوا دي مكلا بحسابهم كرادو زغلوا بحد خدوا له زغلوا من قدي زبالة سيف لذي نزا فيديو شير قبر الله بلننجن صبنا قر تريه قبر الله سلزي ده اللي بعليه قبر له زلوا كونتاكت قبر هو أبي قال له خميو مسو كتودو تخلوا مسو كترهبوا تخلوا كنت حساب دس لزبالني أنا باهم زغروا بزلوا بزخنة كم تري وزلهم تكونت هاد بز وحنا قراتي زلوا نخلوا نارانا دما نعاقمي متنيو أدلاي زبالنا كنقرب كم فتنينا ألو مارس أبزغنو دينا بكالك سام الرغب تصبغنا بلنا لايك مقبار شير مقبار يترسعوا مزيان قد فكم أنا نبر عالكو يشارك دي محبر تحايركم جاهد قلبتنا